እትዝመጽእ ወለዶ መጽዩሎ ተንሱ ብዓጀብ ምቀበሎ ሃየ በትዝርድኦ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑቶ ንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጎቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ብሩኽ ሰንበት ይግበረልኩም ኣብ ውሽጢ ኤርትራን ኣብ ደገን ኮንኩም ብሳተላይትን ብኢንተርነትን ምሳና ዘለኹም ክብራት ተኸታተልትና ሎሚ 17 ሓምለ 2022 እዩ ካብ ሎሚ ጀሚርና ወትሩ ሰንበት ብተኸታታሊ መንገደይ ዝተሰሚት ዛንታ ሓንቲ መንእሰይ ክነቕርበልኩም ኢና ንሕጂ ቀዳማይ ክፋል ክቐርብ እዩ ምሳና ጽንሑ። ብሰንኪ ውልቃዊ ናይ ፖለቲካ መርገጺኡ ጥራሕ ናብ ሃገሩ ከኣቱ ዘይክእል ንኣስታት 17 ዓመታት ዝተፈለየኒ ኣብ ሽወደን ዝነብር ሓወይ ነቶም ኣዝዩ ዝናፍቖም ወለዱ ኣብ ኣዲስ ኣበባ ክረኽቦም ምስ ሃቀነ ፍሉይ ስምዒትን ተርባጽን ይፈጢሩለይ። ኣቦይን ኣደይን ብዕድመ ዓበይቲ ስለ ዝኾኑ ፓስፖርት ሒዞም ካብ ሃገር መውፅእ ፍቓድ ሓቲቶም ናብ ኢትዮጵያ ክገሹ ጸገም ኣይነበሮምን። ናተይ ጉዳይ ግን ቀሊል ኣይኮነን። ዳርጋ ከም ኩሎም መንእሰያት ኤርትራ ካብ ሃገር ክወፅእ ፍቓድ ስለ ዘይብለይ እቲ ስድራይ ዝረኸብዎ ዕድል ናባይ ክበጽሕ ኣይከኣለን። ንሓወይ ግን ዝገበርኩ ገይረ ብዝኾነ መንገዲ ክረኽቦ ከም ዘለኒ ህልኽ ሓዘኒ። ንሱ ኣብ ዝነብረሉ ዓዲ ኮይኑ ኣብ ኣዲስ ኣበባ ንሓደ ወርሒ ዝኸውን ገዛ ተኻርዩ ንባዕሉን ንወለዱን ኣየር ትኬት ቆራሪፁ ኩሉ ዘድሊ ነገራት ኣማሊኡ ንጉዕዞ ድልው እዩ ነይሩ። ኣብ ከምዚ ኩነታት ንሱ እውን ንዓይ ናይ ምርካብ ድሌቱ ማዕረቲ ኣነ ዝብህጎ ግዲ ነይሩ ኣብ ቴሌፎን ወላ ብዘይሕጋዊ መንገዲ ኣዲስ ኣበባ በፂሐ ዝምለሰሉ ገለ ተስፋ እንተሎ ኣጻሬ ክነግሮ ሓበረኒ። ብነብሰይ ሕጋውነት ዘይብሉ ስራሕን መንገድን ብፍላይ ከዓ ስግረዶብ ዝበሃል ኣዝዩ እዩ ዘፍርሐኒ። ኣብ ሽዑ በፂሐ ግን ካብ ሞትን ስቓይን ንላዕሊ እቲ ንሓውኻ ምርካብ ዓዚዙ ስለ ዝተረአየኒ ብሓሳቡ ተሰማማዕኩ። ስድራ ናብ ኣህጉራዊ ምዕርፎ ነፈርቲ ኣስመራ ኣብፂሐ ድሕሪ ናይ ሓደ ሰዓት ናይ በረራ ጉዕዞ ኣዲስ ኣበባ ምእታዊ ምስ ኣረጋገጽኩ ኣነ እውን ናብ ደባት ኢትዮጵያ ዝወስድ መንገዲ ሒዘ ጉዕዘይ ብኣውቶቡስ ጀመርክዎ። 2019 ዓመተ ምህረት ገና ኩናት ሕድሕድ ኢትዮጵያን ናይ ልፍንቲ ኩናት ምስ ትግራይን ስለ ዘይተጀመረ ደባት ኤርትራን ኢትዮጵያን ሰላማውን ክፉትን እዩ ነይሩ። ከምቲ ቅድሚኡ ዝነበረ ዓመታት ከዓ ሰባት ደባት ክሰግሩ ኣደዳ ጥይትን ኣዛብእን ካብ ምዃን ኣዕሪፎም ነበሩ። እዚ ሓደ ካብቲ ነቲ ዘይሕጋዊ ጉዕዞ ንኽኣትዎ ምኽንያት ዝኾነኒ ነገር እዩ ነይሩ። ቅድሚ ዓመት ኣብ 2018 ዓመተ ምህረት ምዃኑ እዩ። ኣብ ሰዓታት ድሕሪ ቐትሪ ካብ ሓደ ምብፃሕ ናብ ገዛ እንዳተመለስኩ ኣብ ጎደና ሓርነት ጥቓ ሲቲ ፓርክ ማእለያ ዘይብሉ ህዝቢ ተኣኪቡ ብሓጎስ ክዘልል ምስ ረኣኽዎ እንታይ ደኣ ኣጋጢሙ ኮይኑ ብምባል ቀረብ ኢለ ነቲ ኩነታት ከጻርዮ ኣብ ዝፈተን ኩሉ ብቐረባ ርሕቀት ኣብይ ኣሕመድን ኢስያስ ኣፈወርቅን ኣብ ውሽጢ መኪና ኮይኖም ንህዝቢ ሰላም ክብሉ እንከለዉ ተዓዘብክዎም። ናይታ ናይ ዘመናት ጸላኢት ሃገርና ከም ዝኾነት ዝንገረና ኢትዮጵያ መራሒኣ ኣብ ማእከል ኣስመራ ብኸምዚ ኣገባብ ክብሪ ረኺቡ ከም ሓደ ፍቱው ንጉስ ህዝቢ ክዕብድ ምስ ረኣኹ ውሽጠይ ተስፋ ብተስፋ መሊኡ ነይሩ። ኩሉ ሕሕማኡ ሓሊፉ ዘመን ተስፋን ሰላምን እውን ዝተመልሰ መሰለኒ። እቲ ሓጎስ እቲ ናይ ህዝቢ ባህታ ብሓቂ ነቲ ኣብ መዓልቲ 24 ግንቦት ህዝቢ ኤርትራ ዘረኣዮ ስምዒት ከዓ የዘኻኽረካ። እዚ ምስ ኮነ ሓደ ዓመት ድሕሪ ምሕላፉ ግን ኣብ ኤርትራ ዝኾነ ዓይነት ናይ ለውጢ ተስፋ ስለ ዘይተረአየን ነገራት ከም ቀደሞም ይቕፅሉ ስለ ዝነበሩን ኣብ 2019 እውን
እቲ ስግረዶብ ኣይተረፈን። ግዲ ሓቂ እቲ መንገዲ ኣዝዩ ቀሊል ስለ ዝነበረ ሽዑ ዝሰገረ ህዝቢ ቁፅሪ የብሉን። ኣነ እውን ምስ ሓያሎ ቆልዓ ሰበይቲ ተሓዊሰ ብዘይ ብዙሕ ከልበትበትን ሓደጋን ናብ መሬት ትግራይ ኣተኹ። ኣብ ከተማ መቐለ ኮይነ እውን ናብቶም ድሮ ካብ ሽወደንን ኣስመራን ናብ ኣዲስ ኣበባ ኣትዮም ዝነበሩ ስድራይ ብምድዋል ኣበሰርክዎም። ኣብ ሆቴል ሚላኖ ናይ መቐለ መደቀሲ ሒዘ ከዓ ብሓንቲ ኣባይ ዝተባህለት ኣውቶቡስ ናብ ኣዲስ ኣበባ ንምኻድ ትኬት ቆሪፅ ሓደርኩ። ነታ ከተማ ፍጹም ስለ ዘይፈልጣ ብዙሕ ክዛወር ኣይመረፅኩን። ክሳብ ምስ ስድራይ ዝራኸብ ጥራሕ ኣብ ሓሳብ ኣተኹ። ካብ መቐለ ናብ ኣዲስ ኣበባ መንገዲ ሓደ መዓልቲ እዩ። ኣዝዩ ርሑቕን ሓደገኛን ከዓ። ብክልል ኣምሓራ ቆሪፅካ ናብ ኣዲስ ኣበባ ዝግበር ዝነበረ ጉዕዞ ተመራፂ እኳ እንተነበረ እቲ መንገዲ ተዓፂኡ ስለ ዝነበረ ግን ጉዕዞና ብክልል ዓፋር ተጠዊና ከም እነካይዶ ምስተነገረና ብዙሕ ኣይቕለብኩሉን። ንዓይ ዘገድሰኒ በቲ ድዩ በቲልካ ናብ ኣዲስ ኣበባ ምእታው እዩ። ወጋሕታ ካብ መቐለ ተላዒልና ሙሉእ መዓልቲ ክንከይድ ውዒልና ኣዲስ ኣበባ ሰዓት 7 ምሸት ክንኣቱን ከለና ብሰላም ምእታውና ጥራሕ ልዕሊ ኩሉ ንኣምላኸይ ኣመስግንክዎ። ኣብ ጉዕዞና ንህይወትና ዘሰክፍ ነገራት ብዙሕ ኢና ተዓዚብና። ኣብታ ዝነበርክዋ ኣውቶቡስ ተሳፊሮም ዝነበሩ ገያሾ ኢትዮጵያውያን ጥራሕ ዘይኮኑ ኤርትራውያን እውን ነይሮምና። ከመጋጣሚ ምሳይ ኮፊላ ዝነበረት ግን ቋንቋ ኣምሓርኛ ጥራሕ እትመልኽ ኢትዮጵያዊታ ነይራ። እቲ መንገዲ ነዊሕ ስለ ዝነበረ ዕላል ደሌ ነይረ። ብዙሕ ናይ ቋንቋ ኣምሓርኛ ምልከት ስለ ዘይነበረኒ ግን ስቕታ የ መሪፀ። መራሒ መኪና እናሳዕ ሳዕሪ ወይ ሓምሊ ዝመስል ነገር ፀፀኒሑ ናብ ኣፉ ክእቱ ምስ ረኣኹ ግን ኣይከኣልኩን። ደርገፍገፍ እናበልኩ እዚ መራሕ መኪና ስለምንታይ እዩ ፀፀኒሑ ሰላጣ ዝበልዕ ዘሎ ክብል ነታ ኣብ ኣውቶቡስ ምሳይኮፍ ዝበለት ኢትዮጵያዊት ብኣምሓርኛ ሓተትክዋ። እቲ ኣብ ኢትዮጵያ ጉኑን ዝኾነ ኣብ ኤርትራ ግን ዘይፍለጥ ጫት ሰላጣ ኢለ ብምፅውዒ ክትፃወሮ ዘይከኣለት እታ ኢትዮጵያዊት ብስሓቕ ነታ ኣውቶቡስ ነቐነቐታ። ነቶም ኩሎም ኣብ ቅድሜናን ድሕሬናን ዝነበሩ ምስ ነገረቶም ንሶም ውን ከምኡ ነቶም ካልኦት ኣብ ጥቕኦም ዝነበሩ እናነገርዎም እታ ዝበልክዋ ናብ ኩሉ ተሳፋሪ በፅሐት። ኩሎም ናባይ ገጾም እናጠመቱን እናመልከቱን ከዓ ስሓቖም ወድኡ። ኣነ ግን ኣይተረዳአንን። ክሳብ ክንዲዚ ዘስሕቕ ዘረባ ተዛሪበ እውን ኣይበልኩን። በቲ ስሓቕ ናይቲ ህዝቢ ከይተዳሃልኩ መሊሰ ሕቶይ ክደግመላ እናበልኩ ግን እታ ጓል ካበይ ድኺ መፂኺ ክትብል ካልእ ሕቶ ቀረበትለይ። ካብ ኤርትራ በልክዋ። ኣሃ ሓቂ ክንዲኺ ደኣ፣ በሊ እዚ ጫት ይበሃል፣ ሰላጣ ዘይኮነ ከዓ መነቓቕሒ እዩ። ሰባት ነዚ ምስ ወሰዱ ይነቕሑን ባህ ይብሎምን፣ ኣብዚ ዓዲ ልሙድ እዩ ክትብል ኣዕጋቢ መልሲ ሃበትኒ። ጫት ግን ከም ሓሽሽ ማለት ዶ ኣይኮነን። ስለምንታይ መኪና እናዘወረ ዝበልዕ? ሓላፍነት የብሉን ድዩ? ምስ በልክዋ ስቕ ክብል እያ መኺራትኒ። ምኽንያቱ በቃ ልሙድ ነገር እዩ። እቲ ህዝቢ እውን ተቐቢልዎ ስለ ዝኾነ ተዛሪብካ ዝልወጥ ነገር የለን። በዛ ኣጋጣሚ ግን ሓንቲ ካልእ ኣብቲ ኣውቶቡስ ዝነበረት ኤርትራዊት ክላለ ዕድር ረኺበስ ኣብ ዕላልና ህይወት እታ ጓል ምስ ናተይ ተመሳሳሊ ኮይኑ ስለ ዝረኸብክዎ ኣዲስ ኣበባ ምስ ኣተና ስቕ ኢለ ኸፋንዋ ኣይመረፅኩን። ኣነ ናይ ሓወይ ናይ ኣዲስ ኣበባ፣ ንሳ ከዓ ናይ ሓትናኣ ናይ ኣዲስ ቴሌፎን ተቀያይርና ተፈላለና። ካብ ኣውቶቡስ ውርድ ምስ በልኩ እቲ ን17 ዓመታት ዝተፈለኽዎ ሓወይ ንዓይ ክቕበል ምስ ሓደ ካልኣዩ ደው ኢሉ ረእኽዎ። ቅድሚ ሰላምታን ምስ ዓምን ከዓ ንብዓተይ ብክልተ መዓጓጉርተይ ፈሰሰ። ክቡራት ተኸታተልቲ መስትያት ቤትና ካልኣይ ክፋል ዛንታ መንገደይ ዝቕፅል ሰንበት ክቐርብ እዩ። ፅባሕ ግን ብኻልእ ኣርእስቲ ክንረኸብ ኢና። ክሳብ ሽዑ ሰላም። መስትያት ቤትና፣ መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት፣ ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተራድወት እትቐርብ መደብ እያ። ፎቲ ልሳነይ መን ዝዓፅወኒ
أي سجد آني عبد أوت ملاخي قطع وخيبنا مستري فتحي